እቶም ማእከላይ ባሕሪ ኣብ ሓደገኛ ኩነታት ዝጸንሑ ቆልዑን ደቂ ኣንስትዮን ዝርከብዎም ኤርትራውያንን ኢትዮጵያውያንን ተጋሩ ስደተኛታት ትረድኦም መርከብ ከም ዝረኸቡ ተገሊጹ። እዞም ብመንገዲ ማሕበራዊ ገጻት ኢንተርኔት ርድኡና ዝብል ቪድዮ ዘርጊሖም ዝነበሩ ኤርትራውያንን ኢትዮጵያውያንን ስደተኛታት ካብ ሊብያ ናብ ዓዲ ጣልያን ክሰግሩ ክብሉ ሓደጋ ምግልባጥ ጃልባ ኣጋጢምዎም ኣብቲ ኣብ ማእከል ባሕሪ ዝርከብ መደበር ጋዝ ተዓቂቦም ህጹጽ ረድኤት ክረኽቡ ክምሕጸኑ እዮም ጸኒሖም። ሕጂ ኸኣ ብመሰረት ሓደ ሲ ዎች ኢንተርናሽናል ዝተባህለ ማሕበር ግብረ ሰናይ ኣውፂዎ ዘሎ ሓበሬታ 32 ውፃእ መዓት ዝኾነ ስደተኛታት ትማሊ ኣማስዩ ናብታ ንምድሓን ስደተኛታት ዝተዋፈረት መርከቡ ከም ዝተሰጋገሩ ሓቢሩሎ። ኣውሮራ ዝተባህለት መርከብና ነቶም 32 ኣብ መደበር ጋዝ ጽንሑ ኣውፂኣቶም ኣላ። ሃገራት ህይወት ንምድሓን ዕሽሽ ኣብ ዝበላሉ ሕጂ እውን ሲቪላውያን ማሕበራት ገደን ክጻወታ ተገዲደን ኣለዋ ክብል እቲ ትካል ዘውፅኦ ሓበሬታ ገሊጹ። ሜዲተሪያን ሴቪንግ ሁማንስ ዝተባህለ ካልእ ህይወት ኣብ መድሓን ዝተዋፈረ ማሕበር እውን እቶም ስደተኛታት በሰላም ካብቲ ዝነበርዎ ተገላጊሎም ከም ዘለው ብምርግጋጽ ሰመዛ ሃገራት ኤውሮጳ ክቕበልኦም ተማሕጺኑ። ሕጂ ዝወርድሉ ወደቢ ዘድልየና ዘሎ ክብል ድማ እቲ ኣድሒንዎም ዘሎ ናይ ግብረ ሰናይ ትካል ኣብ ዘውፅኦ ሓበሬታ ገሊጹሎ። ሓያለ ተሓላቕቲ ሰብኣዊ መሰላት ዝኾኑ ትካላት እቶም ኣብ ሕማቕ ኩነታት ዝጸንሑ ስደተኛታት ህጹጽ ደገፍ ክረኽቡን ናብ ቱኒዝያ ከይወሰዱን ጸቕጢ ክገብሩ እዮም ጸኒሖም። እቶም ስደተኛታት ዝሓለፈ መዓልታት ኣብ ዘርግሕዎ ቪድዮ ኣብ መላእ ዓለም ዝርከቡ ሰማዕቲ ትግርኛ ኣሕዋትና ኣብዚ ንሕና ብጥምየትን መከራን ቁርን ንመውት ኣለና ክብሉ ተማሕጺኖም ነይሮም። በጃኹም ሓጉዙና ርድኡና ኣብ ዝተወሰነ ሰዓት እንተዘይተረዲእና ንሕና ክንመውት ኢና ፍሉጥ እዩ ክብል ሓደ ካብቶም ኣብቲ ቪድዮ ዝዛረብ መንእሰይ ይስማዕ። ማሕበር ግብረ ሰናይ ሜዲተሪያን ኣውፂዎ ኣብ ዘሎ ሓበሬታ ሓደ ካብቶም ኤርትራውያንን ኢትዮጵያውያንን ስደተኛታት ድሮ ሞይቱ ከም ዘሎን እቶም ንስክላ ካብ ሞት ዝድሓኑ እውን ብኽቱር ጥምየትን ቀዝሕን ተሰኒፎም ከም ዝነበሩ ይጠቅስ። ሓደ ካብኦም ድሮ ሞይቱሎ፣ ዝበዝሕ ድማ ሓይሞም ኣለዉ። ማይ ይኹን መግቢ የብሎምን፣ ንህቦብላ ባሕሪ ዝተቃልዕዮም። ተወሳኺ ግዜ ክነጥፍ የብልናን ክብል ሰመዚ ኤውሮጳ ህጹጽ ደገፍ ብምግባር ንምድሓኖም ክጓየዩ ጸዊዑ ነይሩ። እዛ ሕጂ ኣድሒናቶም ዘላ መርከብ ብወደባት ዓዲ ጣልያን ተቐባልነት ክትረክብ ዳ ኣይክትረክብን ዝተፈልጠ ነገር ዘየለ ኮይኑ ነዞም ስደተኛታት እተውርደሉ ወደብ ግን ኣብ ምንዳይ ተዋፊራ ከም ዘላ ድሮ ዕላው ገይራላ። ቤት ምኽሪ ሰብኣዊ መሰላት ውድብ ሕብራት ሃገራት ጉዱድ ምጥራዝ ኤርትራውያን ስደተኛታት ክኹንን ብኣምነስቲ ኢንተርናሽናል ጻውዒት ቀሪብሎ። ዘይመንግስታዊ ተጣባቂ ሰብኣዊ መሰላት ዝኾነ ዓለም ለኻዊ ትካል ኣምነስቲ ኢንተርናሽናል ናብ ቤት ምኽሪ ሰብኣዊ መሰላት ውድብ ሕብራት ሃገራት ኣብ ዘቕረቦ ጻውዒት ኤርትራውያን ስደተኛታት ካብ ዝተፈላለየ ሃገራት ንኽጥረዙ ዝውሰድ ዘሎ ስጉምታት ምስ ዓለም ለኻዊ ሕግታት ስደተኛታት ዘይተሓሓዝን ኣብ ልዕልቶም ስደተኛታት ድማ በደል ምፍጻምን እዩ ብምባል እቲ ትካል ነዚ ተግባራት ንኽቃወመዩ ጻውዒት ኣቕሪቡ። ኣምነስቲ ኢንተርናሽናል ኣብ ጻውዒቱ ኤርትራውያን ስደተኛታት ኣብ ኢትዮጵያ ንዝተፈላለየ በደላት ይቃልዑ ከም ዘለው ብግዴታ ኣብ ትሕቲ ቀይዲ ኣትዮም ድማ ብሰበስልጣን ፀጥታ እታ ሃገር ንኣስታት 3 ወርሒ ዝኣክል ኣብ ትሕቲ ቀይዲ ኣትዮም ናብ ኤርትራውን ብግዴታ ዝተመለሱ ከም ዘለውን ይምለሱ ከም ዘለውን ክገልጽ እንከሎ ኣብ ሱዳን ድማ ብሰንኪ እቲ ዝተላዕለ ኩናት ኤርትራውያን ስደተኛታት መሊሶም ክስደዱ ከም ዝተገደዱ ገለ ድማ ኣብ ትሕቲ ሓይልታት ቁልጥፍ ደገፍን ሰራዊት ሱዳንን ከም ዝኣተውን እቶም ኣብ ትሕቲ ሓይልታት ቁልጥፍ ደገፍ ዝኣተው ኤርትራውያን ከዓ እተን ደቂ ኣንስትዮ ከሳብ ጾታዊ በደላት ተፈጺምለን ብምባል ንጉዳይ ኤርትራውያን ስደተኛታት ኣቓልቦ ክህቦ ይጽውዑ። ኣምነስቲ ኢንተርናሽናል ኣብ መግለጺኡ ቀጺሉ ኣብ ቱርክ እውን ኣብ ትሕቲ ቀይዲ ዝኣተው ኤርትራውያን እቲ ሃገር ቅድሚ ሕጂ ናብ ሃገሮም ብግዴታ መሊሳ ከም እትፈልጥ ብሕጂ ከዓ ከምዚ ዓይነት ተግባራት ንኸይፍጸም ውድብ ሕብራት ሃገራት ዝከኣሎ እጃሙ ከበርክት ጻውዒት ቀሪቡሎ። ፕሬዚደንት ኣሜሪካ ነበር ጆ ባይደን ምስ ሰብኣዊ ሓገዛት ንየመን ብዝተሓዝ ምስ ሑቲ ንምዝራቦም ንኽጥዕም ካብ ግብረ ሽበራ ኣውፂዎም ድሕሪ ምጽናሕ ፕሬዚደንት ኣሜሪካ ዶናልድ ትራምፕ ድማ ሕጂ ንሑቲ ኣብ ዝርዝር ግብረ ሽበራ የእትይዎም ኣሎ። ነዚ ዶናልድ ትራምፕ ወሲድዎ ዘሎ ውሳነ ኣመልኪቱ ኣብ ማእከላይ ምብራቕ ተዋፊሩ ዘሎ ማእከላይ እዚ ኣሜሪካ ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳባቱ ኣብ ዘርግሖ ጽሑፍ ፕሬዚደንት ዶናልድ ትራምፕ ከምቲ ዝኣተዎ መብጽዓ ነቶም ኣንሳር ኣላህ ዝበሃሉ ብልሙድ ድማ ሑቲ ተባሂሎም ዝጽውዑ ቃት ጉጅለ የመን ናይ ወጻኢ ግብረ ሽበራዊ ጉጅለ ኢሉ ኣብ ዝርዝር የእትይዎም ኣሎ። ካብ 2023 ኣትሒዙ ሑቲ ኣብ ልዕሊ ዝተፈላለያ ናይ ንግዲ መራኽብ ኣብ ቀይሕ ባሕሪ ከምኡ ድማ ወሽመጥ ዓደን ኣማኢት መጥቃዕትታት ፈንዩ። ኣብ ዝቐረበ እዋን ድማ ንናይ ቻይና መራኽብ ገዲፎ ንናይ ኣሜሪካን መሻርክቲ ኣሜሪካን ሃገራት መራኽብ ከጥቅዕ ተራእዩሎ። ኣሜሪካ ንዝኾነት ኣብ ግብረ ሽበራዊ ንጥፈታት እትዋፈር ሃገር ዝኸውን ዓቕሊ የብላን ህጹጽ ስጉምቲ ክትወስድ ድማ ደለውትያ ዘላ ድሕሪ ምባል በዚ መሰረት ከዓ ዶናልድ ትራምፕ ነቶም ኣንሳር ኣላህ ዝበሃሉ ብልሙድ ድማ ሑቲ
ተባሂሎም ዝጽውዑ ኣብ የመን ዝርከቡ ዕጡቓት ኣብ ዝርዝር ግብረ ሽበራ ክእትዎም ወሲኑ ከም ዘሎ ተገሊጹ። ኣሜሪካ ኣብ ዝርዝር ግብረ ሽበራ እትእትዎም ዕጡቓት ጉጅለታት ኣብ ዝኾነ እዋን ኣብ ልዕሊኦም መጥቃዕቲ ንኽትገብር ሙሉእ ዕድል ዝኸፍት ኮይኑ ሑቲ ድማ ካብ ቅድሚ ሕጂ ንላዕሊ ብዝገደደ መልክዕ ብናይ ኣሜሪካ ድሮናት መጥቃዕቲ ክፍጸሞም ዝለዓለ ተኽእሎ ከም ዘሎ ይግለጽ። ኣብ ግዜ ምምሕዳር ጆ ባይደን ዕጡቕ ጉጅለ ሑቲ ወላ እውን ኣብ ዝርዝር ግብረ ሽበራ እንተነበረ ድሒሩ ግን ባይደን ኣብ የመን ንዘሎ ሰብኣዊ ኩነታት ኣብ ግምት ብምእታው ኣሜሪካ ምስ ግብረ ሽበራዊ ጉጅለ ስለዘይተዘራረብ ምስ ሑቲ ንኽዘራረብ ክብል ንሑቲ ካብ ግብረ ሽበራዊ ዝርዝር ኣውፂዎም ነይሩ እዩ። ትራምፕ ግን እዚ ቅቡል ኣይኮነን ብምባል ንሑቲ ደጊሙ ናብ ዝርዝር ግብረ ሽበራ ኣእትዩ ዕላማ መጥቃዕታት ኣሜሪካ ንኽኾኑ ወሲኑሎም ኣሎ። ኣብ ደቡብ ሱዳን ኣብ መንጎ ፕሬዝደንት እታ ሃገር ሲልቫኪር ኒያርዴትን ምክትሉ ሬክ ማሻርን ተፈጢሩ ዘሎ ቅልውላው ይቕጽል ኣብ ዘለወሉ እዋን ሰራዊት መንግስቲ ደቡብ ሱዳን ኣብ ርእሰ ከተማ እታ ሃገር ጁባ ንዝርከብ መንበሪ ገዛ ምክትል ፕሬዝደንት ሬክ ማሻር ከቢቦም ንሓያሎ ካብ መቕረቦም ብጾትን ድማ ኣብ ትሕቲ ቀይዲ ከም ዘእተዉ ተገሊጹ። ናይ ቀረባ መሓዛ ሬክ ማሻር ዝኾነ ምክትል ኣዛዚ ሰራዊት ደቡብ ሱዳን ጀነራል ጋብርኤል ዶብላም በሶሉስ ኣብ ሰሜናዊ ግንባር እታ ሃገር ክእሰር እንከሎ ሚኒስተር ነዳዲ ፖት ካንግቼል እውን ሎም ረቡዕ ምስ ሓለውትን ኣባላት ስድራ ቤቱን ተቐይድሎ። ንማእሰርቲ ናይዞም ላዕለዎት ሰበስልጣን ኣመልኪቱ ብመንግስቲ እታ ሃገር ወግዓዊ መግለፂ እኳ እንተዘይወፀ ዘሎ ዕልዋ መንግስቲ ናይ ምፍጻም ተኽእሎ ብዝብል ስግኣት ኣብ ትሕቲ ቀይዲ ኣትዮም ከም ዘለዉ ግን ዝተፈላለዩ ምንጭታት ይገልጹ ኣለዉ። ፍሕፍሕ ሬክ ማሻርን ፕሬዝደንት ሳልቫኪርን ነታ ብዕድመ ዝነኣሰት ኣፍሪቃዊት ሃገር ምዃና እትፍለጥ ደቡብ ሱዳን ናብ ኩናት ሓድሕድ ሸሚምዋ ይፈልጥ እዩ። ክልቲኦም ካብ ዝተፈላለዩ ዓሌታት ናይቲ ሃገር ዝውለዶ ብምዃኖም ክሳብ ናብ ዓሌታዊ ፍሕፍሕ ዘማዕበለ ዘይምርድዳእ ከም ዘለዎም እውን ይግለጽ። እቲ ብሰንኪ ዘይምርድዳኦም ተፈጢሩ ዝፈልጥ ኩናት ሓድሕድ ድማ ህይወት ኣስታት 400,000 ዜጋታት ከጥፍእ እንከሎ ን5 ዓመታት ከም ዝቐጸለን ኣብ 2018 ከዓ ብዝተበጽሐ ስምምዕ ሰላም ብመጠኑ ከም ዝዓረፈ ይፍለጥ። ይኹን እምበር እዞም ክልተ ላዕለዎት መራሕቲ ናይቲ ሃገር ወትሩ ኣብ ምትፍናን ብምጽንሖም ኣብ ዝቐረበ እዋን እውን ሬክ ማሻር ንሲልቫኪር ዕልዋ መንግስቲ ክገብረሉ ይደሊ ኣሎ ዝብል ዜናታት ክዝርጋሕ ጸኒሑ እዩ። ሕጂ ድማ ንሬክ ማሻር ብዕልዋ መንግስቲ ከይሰሞ ከም ዘለዉ ዝግለጽ ዘሎ ኮይኑ ኣብ ገለ ከባቢታት ከዓ ምልውዋጥ ተኹሲ ከም ዘጋጠመ እውን ተሓቢሩሎ። ሕጂ ዘሎ ምትፍናን ናብ ካልእ ዓሪጉ ነቲ ሃገር ናብ ዝኸፍአ ኩናት ሓድሕድ ከይመርሓ ከዓ ወከልቲ ሃገራት ምዕራብ ድሮ ከጠንቅቑ ጀሚሮም ኣለዉ። ኣብዚ እዋን ከዓ ሰራዊት እታ ሃገርን ኣባላት ፀጥታ እታ ሃገርን ምስ ምክትል ፕሬዝደንት እታ ሃገር ሬክ ማሻር ርክብ ኣለዎም ንዝበልዎም ላዕለዎት ወታደራውያን መራሕቲ ከምኡ ድማ ሚኒስተራት ከይተረፉ ኣብ ትሕቲ ቀይዲ ይእትዉ እዮም ዘለዉ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።